ኣርእስቲ ኣይኮነን። ምናልባት ሕጂ ገለ ብውሽጥን ብደገን፣ ብፍላይ ናይ ደገ ሓይልታት ክጥቀምሉ ዝደሊ ነዚ ጉዳይ ከምዚ ናብ 50ታት ክንምለስ፣ ሕጂ ናይ ከምዚ ዓይነት ሰልፊ፣ ናይ ከምዚ ዓይነት ሰልፊ፣ ናይ ሰልፊታት ክምስረት እዩ ክበሃል ከሎ ፈለማ ፈኖ ንድሕሪት ዝመልሰና ናይ ፖለቲካ መስርሕ ከነማዕብል ኮነብግስ ኣይኮናን። ኣብ ሃይማኖት ዝተመስረተ ናይ ፖለቲካ ሰልፍታት ኣብታ ሃገር ክህነጽ ኣይኮነን። እዚ እውን ሓደ ካብቲ መሰረት። ሕጂ ንድሕሪት ተመሊስና ኣብ 50ታት መንግስቲ እንግሊዝ ይኹን መግዛእቲ ፈቲኑ ዝላደየሉ ንዓና እውን ዓብዪ ተመክሮ ዝሃበና ናይ ፖለቲካ መስርሕ፣ ሕጂ በብዝደሊኻዮ ከቀምቃሕ ዝበለካ ንሕብረተሰብ ኣብ ቀቢላ፣ ኣብ ሃይማኖት፣ ኣብ ኣውራጃ፣ ኣብ ዝተፈላለየ ካልኦት ጸቢብ ኣከያይዳታት መቓቒልካ ሃገር ከተዳኽምን ከተረምስን ዝሕግዝ ናይ ፖለቲካ መስርሕ ኣብ ትሕቲ ዝኾነ ይኹን ኩነታት ህዝቢ ኤርትራ ዝቕበሎ ኣይኮነን። ህዝቢ ኤርትራ ንኽንድዚ ዝኣክል ዓመታት መስዋእቲ ምኽፋሉ ሕጂ ተመሊሱ ንድሕሪት ኣብ ጭቃ ክቋማጣዕ ምእንቲ ስለ ዝደለየ ናይ ፖለቲካ ሰልፍታት ክምስርት ኣይኮነን ደልዩ። ስለዚ ናይ ፖለቲካ ሰልፍታት ማለት ንህዝቢ ኤርትራ ብዝተፈላለየ ድሑር መገድታት መቓቒሉ ዓቕሙ ዘዳኽም፣ ሓድነቱ ዝዘርግ ናይ ፖለቲካ ሰልፍታት ምምጻእ ማለት ከም ዘይኮነ፣ ሕጂ ዝበሃል ዘይኮነ፣ ቀደሙ ዝተባህለ ስለ ዝኾነ፣ ኣብቲ ሕጊ እዚ ብመሰረት ናይቲ ህዝቢ መስዋእቲ ነዞም 50 ዓመታት ዝሓለፎም መድረኻት ዘረጋግጽ፣ መኽሰባቱ ዘረጋግጽ፣ ንዝሃነጾ መሊሱ ዝሃንጽ እምበር፣ ንዝሃነጾ መሊሱ ዘፍርስ ናይ ፖለቲካ ባህሊ ከተኣታቱ ከም ዘይኮነ ዝኾነ ሰብ ክግንዘቦ ይግባእ። ናጻ ሃገራዊ ፖለቲካዊ ውድብ ወይ ሰልፊ ክበሃል ከሎ ብደገ ዘይዝወር ማለት እዩ። ናይ ደገ ገንዘብ ዘይበልዕ፣ ብደገ ገንዘብ ዘይክፈሎ፣ ብደገ መሃይኡ ዘይቕበል፣ ፊናንስያዊ ደገፍ ብደገ ዘይግበረሉ ናጻ ሃገራዊ ፖለቲካዊ ሰልፊ ማለት እዩ። ሃሱስ ወይ መጋበርያ ናይ ደገ ሓይልታት ናይ ፖለቲካ ውድብ ኣብታ ሃገር ክፍቀድ ከነፍቅድ ኢና ወይ ክፍጠር ከነፍቅድ ኢና ማለት፣ ስርሕ ሓሊፍና ንመዋእል ዝኣክል ሃኒጽናስ፣ ሕጂ ንሕና መጋበርያ ናይ ካልኦት ሓይልታት ናይ ደገ ክንከውን ኣይንኽእልን። ስለዚ ሓደ ካብቶም ዘይንቕነቑ መትከላት፣ ደሓን ግዲ ትግበሩላ እዚኣ። እንድሕር ሰማዕኩ ስማዓሉ ክንቕጽል ኢና። እዚ ንምንታይ እየ ዘምጽኦ ዘለኹ? እወ፣ ሰብ ከይተዛረበሉ ከሎ፣ ኣብ ዘመነ ዝሑል ኲናት፣ ኣብ ዘመነ ዝሑል ኲናት ኣብ መንጎ ርእሰ ማልነትን ኣብ መንጎ ማሕበርነትን ከሎ እቲ ምውጣጥ፣ ብጀካ ሓደ ሰልፊ፣ ክልተ ሰለስተ ሰልፍታት ኣየድልን እዩ፣ ብሓደ ሕብረተሰብ ዓቕሚ የዳኽም እዩ ዝበሃለሉ ዝነበረ እዋን፣ ብናትና ምርጫ ዝወሰድናዮ ውሳኔ እዩ። ምናልባት ከመይ ጌርና ሽዑ ለቢምናሉ ባዕልና ንፈልጦ። ኣብቲ እዋን እቲ ዝነበረ ናይ ዓለም ፖለቲካዊ ሃዋህው፣ ኣብ ውሽጢ ሃገር ዝነበረ ፖለቲካዊ ኩነታት ከምቲ ዝኣመሰለ ምርጫ ክንወስድ ዘገድደና ኣይነበረን። ባዕልና ዝወሰድናዮ ምርጫ እዩ። ሕጂ ሓድሽ ምርጫ ኣብ መበል 21 ክፍለ ዘመን ዝመጽእ ዘሎ ከም ዘይምዃኑ ምግንዛብ ኣገዳሲ እዩ። ሰልፍታት ክህሉ ኣለዎ፣ ናይ ፖለቲካዊ ውድባት ምቋም መሰል ክህሉ ኣለዎ ክበሃል ከሎ ግን፣ ከም ድላይካ ንታሪኽ ንድሕሪት መሊስካ፣ ንህዝቢ ኤርትራ ኣብ ነንበይኑ ጉጅለታት ጎዛዚኻ ነዛ ሃገር ከም ዘይትነበረት ምርማስ ማለት ኣይኮነን።